ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ ፈነወ ኤሪ ቲቪ? ሰዓት 9 ምሸት ኣኺሉ ንሎሚ ሰሉስ 25 ሓምለ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከኣ ፍልም። ኣህጉራዊ መዓልቲ ፊስቱላ ክፍወስ ብዝኽእል ፊስቱላ እትሳቐ ኣደ ክትህሉ የብላን ብዝብል ቴማ ኣብ መንደፈራ ተዘኪራ። ሚኒስትሪ ሕርሻ ተርእዮ ኣንበጣ ንምምካት ምትሕብባር ናይ ኩላቶም ኣካላት ክዓዝዝ ጸዊዑ። ሓለፍቲ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኩነታት ኣብ ዞባ ዓንሰባ ዝተጠየሱ ስንኩላን ተዓዚቦም። ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ኣባላት ሰራዊት ናይታ ሃገር ተቐቲሎም። ወተሃደራዊ ዓቕማ ንምድንፋዕ እትሰርሕ ዘላ ኢራን ብዓይነቱ ፍሉይ ዝኾነ ክሩዝ ሚሳይል ከም ዘማዕበለት ኣፍሊጣ። ኣብ ሰሜናዊ ሸነኽ ኣልጄርያ ተኸሲቱ ብዘሎ ሓደጋ ባርዕ መሮር ከቢድ ሰብኣውን ንዋታውን ክሳራታት ወሪዱ። ኣህጉራዊ መዓልቲ ፊስቱላ ሎሚ ኣብ መንደፈራ ብዝተፈላለየ መሰናድኦታት ተዘኪራ። ወኪል ኤሪና ዘርኣይ ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርበልና እያ። ኣህጉራዊ መዓልቲ ፊስቱላ፣ ክፍወስ ብዝኽእል ፊስቱላ እትሳቐ ኣደ ክትህሉ የብላን ብዝብል ቴማ ብ25 ሓምለ ኣብ መንደፈራ ተዘኪራ። ኣብቲ ወከልቲ ሚኒስትሪ ጥዕና፣ ሓለፍቲ ምምሕዳር ዞባ ደቡብ፣ ከምኡውን ወከልቲ ማዕከን ህዝቢ ውድብ ሕቡራት ሃገራት ዝተሳተፉሉ መደብ፣ ንጠንቅታት ፊስቱላ፣ ከምኡውን ኣካላዊ፣ ስነ ኣእምሮኣውን ማሕበራውን በሰላታት ፊስቱላ ኣብ ልዕሊ ደቂ ኣንስትዮ ዝገልጽ መሰናድኦታት ቀሪቡ። ካብ ማእከላይ ቤት ጽሕፈት ሚኒስትሪ ጥዕና ዶክተር ዓንደብርሃን ተስፋጼን ኣብ ዘስምዖ ቃል፣ ጠንቅታት ፊስቱላ ድሕሪ ምዝርዛር፣ ሚኒስትሪ ጥዕና ምስ መሻርኽቱ ብምትሕብባር፣ ግዳያት ፊስቱላ ንምሕካምን ንቕሓት ሕብረተሰብ ክብ ብምባል ንምክልኻሉን ቀጻሊ ጻዕሪ ከካይድ ምጽንሑ፣ ተርእዮ ፊስቱላ ድማ እናንቆልቆለ ከም ዝመጸ ኣረዲኦም። ኣብ መወከሲ ሆስፒታል መንደፈራ ላዕለዋይ ክኢላ ሕክምና ፊስቱላን መወልዳንን ዶክተር ሃብተ ሃይለ መለኮት ብወገኑ፣ መርዓ ትሕቲ ዕድመን ኣብ ትካል ጥዕና ዘይምሕራስን ንፊስቱላ ካብ ዘቃልዕ ሃሳዪ ልምድታት ከም ዝኾነ ብምብራህ፣ ነፍሰ ጾራት ንድሕነተንን ድሕነት ዕሸለንን ግቡእ ክንክን ቅድመ ሕርሲ ክገብራን ኣብ ትካል ጥዕና ክሓርሳን ምዒዱ። ዶክተር ሃብተ ኣስዒቡ፣ ፊስቱላ ማዕረቲ ኣካላዊ ጉድኣቱ፣ ከቢድ ማሕበራውን ስነ ኣእምሮኣውን ሳዕቤናት ከም ዘለዎ ብምሕባር፣ ኣብ መወከሲ ሆስፒታል መንደፈራ በብግዚኡ መጥባሕቲ ካብ ዝተገብረለን ልዕሊ 1700 ግዳያት፣ እተን ልዕሊ 90 ሚእታዊት ከም ዝሓወያ ገሊጹ። ኣብ መወዳእታ፣ ኣብ መእለዪ ግዳያት ፊስቱላ ኣብ ዝወሃብ ኣካዳሚያዊ ትምህርቲ ጸብለል ንዝበላ ሰለስተ ኣደታት ሽልማት ተዓዲሎም። ኣህጉራዊ መዓልቲ ፊስቱላ ብደረጃ ዓለም ንመበል 20 ግዜኣ ተዘኪራ። ሚኒስትሪ ሕርሻ ብውሱን መጠን ኣብ ገለ ከባቢታት ምብራቓዊ ገማግም ዝለሓመ ዝናብ ንምርባሕ ኣንበጣ ምድረ በዳ ምቹእ ኩነታት ፈጢሩ ስለ ዘሎ፣ ኩላቶም ኣካላት ብሓፈሻ ሓረስቶት ከኣ ብፍላይ ምክትታሎም ከሐይሉ ኣዘኻኺሩ። ነዚ ተርእዮታት ለበዳ ኣንበጣ ብኣጋ ንምምካት ምምሕዳራት ህዝብን ሓይልታት ምክልኻልን ምስ ክኢላታት ሕርሻ ብምትሕብባር ዕቱብ ምክትታል ክገብሩ እውን ጸዊዑ። እቲ ኣብ ውሱን ከባቢታት ተኸሲቱ ዘሎ ለበዳ ኣንበጣ ብዘሎ ምቹእ ኩነታት ተደሪኹን ናይ ምርባሕ ዓቕሚ ኣጥርዩን ብዘገምታ ናብ ከበሳታትን ምብራቓዊ ኣጻድፍን ክድይብ ተኽእሎ ስለ ዘሎ፣ ሓደገኛ ሳዕቤናቱ ንምቁጽጻር ውሁድን ኣድማዕን ንጥፈታት ክካየድ ከም ዝግባእ ሚኒስትሪ ሕርሻ ብተወሳኺ ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሰሙን ኣብ ከባቢ ምምሕዳር ጋዴን ዓላ ኣብ 7 ሄክታር ዝተረኣየ ኣንበጣ ሞያውያን ሕርሻ ምስ ሓረስቶትን ህዝብን ተወሃሂዶም ዘካየድዎ ጻዕሪ ኣብ ትሕቲ ቁጽጽር ከም ዝኣተወ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ህዝቢ ብሓፈሻ ሓረስቶት ከኣ ብፍላይ ኮለላታት ብምክያድ ምክትታሎም ከሐይሉን ዕስለ ዝሓደረሉ ቦታ ብኣጋ ክሕብሩን ተላብዩ። ሓለፍቲ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ኩነታት ኣብ ዞባ ዓንሰባ ትካላት ዝተጣየሱ ኣባላት ንምዕዛብን ኩነታቶም ንምፍላጥን ዑደት ኣካይዶም። ንጸብጻብ ወኪል ኤሪና ቤተኤል ሰሎሙን ሚካኤል ሓድጉ ከቕርቦ እዩ። ኣባላት ማእከላይ ባይቶን ፈጻሚ ሽማግለን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ንጥፈታት ብስንኩላን ዝካየዳ ትካላት ንምዕዛብን ንምድህሳስን ኣብ ዞባ ዓንሰባ ዑደት ኣካይዶም። ኣባል ፈጻሚ ሽማግለ ኣቶ መሓመድ ኑር ኢድሪስ ንኤሪና ኣብ ዝሃቦ ሓበሬታ፣ ሓርበኛታት ስንኩላን ብቁጠባ ነብሶም ንክኽእሉ ማሕበር ኣብ ዝተፈላለዩ ቦታታት ብትካላት ከጣይሶም ምጽንሑ ብምጥቃስ፣ ዕላማ እቲ ዑደት ኩነታት ኣባላትን ንጥፈታቶምን ብቐረባ ንምዕዛብ ከም ዝኾነ ኣብሪሁ። እቲ ዑደት ኣብ ባይታ ምስ ዝተረኽበ ውጽኢት ብምንጻር፣ ኣብ መጻኢ ኣብ ዝውሰዱ ተበግሶታት ዕዙዝ ተራ ክህልዎ ከም ዝኽእል ዝገለጸ ኣቶ መሓመድ ኑር፣ ስንኩላን ካብ ተጸባይነት ክገላገሉ ዘካይድዎ ዘለዉ ጻዕሪ ንብዙሓት ኣብነት ክኸውን ከም ዝኽእል ሓቢሩ። ምስጢር ዓወት ውዳበ እዩ ዝበለ ኣቶ መሓመድ ኑር፣ እቶም ብውዱብ ኣገባብ ንግዳዊ ትካላት ከፊቶም ዝነጥፉ ዘለዉ ስንኩላን፣ ውዳቤኦም ኣሐይሎም ንዝበለጸ ዓወት ብውህደት ክሰርሑ ብምዝኻር፣ ማሕበር ምስ ህዝብን መንግስትን እናተወሃሃደ ደገፍ ከም ዝገብረሎም ኣረጋጊጹ። ተሳተፍቲ ብወገኖም፣ ማሕበር ኣብ ኣባላቱ ዝገብሮ ዘሎ ወፍሪ ኣብ ከመይ ደረጃ ከም ዝርከብ ንምድህሳስን ንዝሓሸ ዕድላት ተመክሮ ንምድላብን ዝሕግዝ ዑደት ምግባሩ ብምግላጽ፣ ኣብ ንግዲ ተዋፊሮም ዘለዉ ስንኩላን ንዝተፈጥረሎም ዕድላት ብዝግባእ ይጥቀምሉ ምህላዎምን ዘተባብዕ ውጽኢት ከም ዘርኣዩን ሓቢሮም። ኣብ ዝተፈላለየ ንጥፈታት ተዋፊሮም መነባብሮኦም ዝመርሑ ዘለዉ ሓርበኛታት ስንኩላን ብወገኖም፣ ብማሕበር፣ መንግስትን ኮምን ዝግበረሎም ዘሎ ደገፍ ብምውጋስ፣ ኣብ መጻኢ ተመሳሳሊ ዑደት ክውደብ ተላብዮም። ኣብ ዞባ ዓንሰባ 692 ሓርበኛታት ስንኩላን ብኣብያተ ዕዮ ሕብስቲ፣ መዐደሊ ነዳዲ፣ ኣብያተ ቁርሲ፣ ኣብያተ መስተ፣ ሕርሻ፣ ሰረገላን ካልእን ተጣይሶም መነባብሮም ይመርሑ ከም ዘለዉ ይፍለጥ። ክቡራት ተኸታተልትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ትማሊ 24 ሓምለ ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ኣባላት ሰራዊት ናይታ ሃገር ከም ዝተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ሞቃዲሾ ኣብ ልዕሊ ዝርከብ መዓስከር ዝተኻየደ መጥቃዕቲ፣ ሁስያት ዝርከብዎም ልዕሊ 60 ቆሲሎም ብምህላዎም ከኣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ከም ዝወሰደ ሰብ መዚ ጸጥታ ሶማልያ ሓቢሮም። እቲ ዕጡቕ ጉጅለ ካብ 2007 ዓመተ ምህረት ጀሚሩ ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ጸብጻባት ይጠቕሱ። ወተሃደራዊ ዓቕማ ንምድንፋዕ እትሰርሕ ዘላ ኢራን ብዓይነቱ ፍሉይ ዝኾነ ክሩዝ ሚሳይል ከም ዘማዕበለት ኣፍሊጣ። እቲ ትማሊ 24 ሓምለ ዝተፈተነ ዝተራቐቐ ኣጽዋር ብፍጥነቱን ኣድማዕነቱን ኣቐዲማ ካብ ዘፍረየቶም ዝበለጸ ምዃኑ ኢራን ሓቢራ ኣላ። እቲ ኣጽዋር ብቐሊሉ ብራዳር ከም ዘይክሸፍ እውን ወተሃደራውያን ክኢላታት ናይታ ሃገር ኣፍሊጦም። ምስ ሃገራት ምዕራብ ብቐንዱ ከኣ ምስ ኣሜሪካ ተተፋኒና ዘላ ኢራን፣ ልኡላውነታን ግዝኣታዊ ሓድነታን ንምውሓስ ወተሃደራዊ ዓቕማ ከተደልድል ምጽንሓ ይጥቀስ። ከም ኣካል ናይቲ ወፍሪ ድማ ብውሽጣዊ ዓቕማ ዘማዕበለቶ ብዓይነቱን በብዓይነቱ ኣጽዋር ክትፍትን ጸኒሓ ኣላ። ዕንደራ ሃገራት ምዕራብ ዘንቀሎ ውድድር ምፍራይ ኣጽዋር፣ ኪኖ ጸጥታዊ ጸገማቱ፣ ኣብ ልምዓታዊ መደባት ክዋፈር ንዝግብኦ ገዚፍ ባጀት የባኽን ምህላዉ ከኣ ጸብጻባት የረድኡ። ኣብ ሰሜናዊ ሸነኽ ኣልጀርያ ተኸሲቱ ብዘሎ ሓደጋ ባርዕ መሮር ከቢድ ሰብኣውን ንዋታውን ክሳራታት ወሪዱ። በቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ዛጊት 34 ሰባት ከም ዝሞቱን ብርክት ዝበለ ኣባይቲ ከም ዝተቓጸለን ሰብ መዚ ናይታ ሃገር ሓቢሮም። ብሰንኪ እቲ ባርዕ ብውሕዱ 16 ዞባታት ኣልጀርያ ብኣሉታ ተጸልየን ምህላወን ዝጠቕሱ ሰብ መዚ፣ ኣሽሓት ሰባት ካብ መንበሪኦም ከም ተመዛበሉ ከኣ ኣረዲኦም። ነቲ ሓደጋ ንምግታእ ዝካየድ ዘሎ ሰፊሕ ስርሒት ኣብቲ ከባቢ ተኸሲቱ ብዘሎ ማዕበላዊ ዋዕን ደረቕ ንፋስን ይተዓናቐፍ ከም ዘሎ ተገሊጹ። ኣብ ሰፊሕ ክፋል ኣውሮጳ፣ ኣሜሪካ፣ ኤስያን ኣፍሪቃን ማዕበላዊ ዋዒ ዝጠንቁ ተደጋጋሚ ሓደጋታት ባርዕ ይኽሰት ከም ዘሎ ጸብጻባት ይሕብሩ። ዝሓለፈ ወርሒ ለካቲት ምንቅጥቃጥ ምድሪ ኣብ ዝተኸስተሉ ከባቢታት ቱርኪ፣ ሎሚ 25 ሓምለ ምንቅጥቃጥ ከም ዘጋጠመ ከኣ ተቓሊሑ። በቲ 5.5 ሬክተር ዝተዓቀነ ምንቅጥቃጥ ዝወረደ ሰብኣዊ ክሳራታት እኳ እንተዘየለ፣ እቲ ተፈጥሮኣዊ ሓደጋ ኣብቲ ከባቢ ንዝጸንሐ ስግኣት ከም ዘዛየዶ ግን ተገሊጹ። ኣብ ፈለማ ወርሒ ለካቲት ናይዚ ዓመት እዚ፣ ኣብ ዶባት ቱርክን ሶርያን ብዝተኸስተ 7.8 ሬክተር ምንቅጥቃጥ መሬት ኣብ ክልቲኣተን ሃገራት ልዕሊ 50,000 ሰባት ከም ዝሞቱ ዝዝከር እዩ። ብሰንኪ እቲ ኣብ ታሪኽ ናይተን ሃገራት ዝኸፍአ ምዃኑ ዝተገልጸ ሓደጋ፣ ቢልዮናት ዶላር ቁጠባዊ ክሳራታት ከም ዝወረደን ልዕሊ 30 ሚልዮን ሰባት ብኣሉታ ከም ተጸልዉን ይፍለጥ። ፈደሬሽን ሩስያ ምስ ሃገራት ኣፍሪቃን ርግኣትን ምትእምማንን ዝሕመረቱ ድልዱልን ዓሚቕን ሽርክነታዊ ዝምድና ንምምስራት ከም እትሰርሕ ፕሬዚደንት ቭላድሚር ፑቲን ኣፍሊጦም። ፕሬዚደንት ፑቲን ነዚ ዝገለጸ ካብ 27 ክሳብ 28 ሓምለ ሃገሩ ንእተአንግዶ ካልኣይ ዋዕላ ሩስያን ኣፍሪቃን ብዝምልከት ኣብ ዝጸሓፎ ዓንቀጽ እዩ። ፈደሬሽን ሩስያ ንልኡላውነት፣ መሬታዊ ሓድነት፣ ክብርታትን ውሳኔታትን ሃገራት ኣፍሪቃ ከም ተኽብር ዝጠቐሰ ፕሬዚደንት ፑቲን፣ ጸገማት ኣፍሪቃ ብኣፍሪቃዊ ፍታሕ ዝብል ጽኑዕ መትከላ ከም ዘይቅየራ ነጺሮም። ፈደሬሽን ሩስያ ኣፍሪቃውያን ድምጾም ኣብ ኣህጉራዊ መድረኻት ክስማዕ ከምኡውን ጸገማት ናይቲ ኣህጉር ብውሽጣዊ ዓቕሚ ክፍታሕ ከም እትድግፍ ዘረጋገጸ ፕሬዚደንት ፑቲን፣ ሃገራት ኣፍሪቃ ኣብ ባይቶ ጸጥታን ጉጅለ 20ን ግቡእ ውክልና ክህልወን ኣህጉራዊ ፊናንሳዊን ንግዳውን ትካላት ከኣ ንረብሓታት ሃገራት ኣፍሪቃ ብዘማልእ መገዲ ክህደስ መሪሕ ተራ ከም ትጻወት ኣፍሊጦም። ፕሬዚደንት ፑቲን ኣብ መወዳእታ ኣብ ጽላት ምስጋር ቴክኖሎጂን ጂኦሎጂካዊ ዳህሳስን ፍርያት ነዳድን ጸዓትን እንተላይ ኒኩለሳዊ ጸዓት፣ ኬሚካላዊ ኢንዱስትሪ፣ ትሕተ ቅርጺ መጓዓዝያን ዕደናን ከምኡውን ኣብ ጽላታት ሕርሻን ምግፋፍ ዓሳን ኩባንያታት ሃገሩ ኣብ ኣፍሪቃ ብንጥፈት ከም ዝዋስኣ ኣነጺሮም። ባይቶ እስራኤል ማለት ክነሰት ኣብ ሕጋዊ መስርሕ ለውጢ ክግበር ቀዳማይ ሚኒስተር ቤንያሚን ነታንያሁ ንዘቕረቦ እማመ ትማሊ 24 ሓምለ ኣብ ዝወዓሎ መጋበያ ኣጽዲቕዎ። እቲ ስልጣነ ሓጋጊ ኣካል ከም ዝድርስ ዝተገልጸ ሕጊ ብባይቶ ምጽዳቑ ዘቖጥዖም ኣሽሓት ሰልፈኛታት ኣብ ጎደናታት ቴል ኣቪቭን ካልኦት ከተማታትን ተቃውሞኦም ከስምዑ እንከለዉ፣ ንምብታኖም ምስ ዝተዋፈሩ ኣሃዱታት ጸጥታ ከኣ ከም ተጋጨው ተቓሊሖም። ዓሰርተታት ሰልፈኛታት ኣብ ትሕቲ ቀይዲ ከም ዝኣተዉ ዝጠቐሱ ጸብጸባት፣ እቲ ህዝባዊ ተቃውሞ ብቐሊሉ ዝዓርፍ ከም ዘይመስል ሓቢሮም። ቀዳማይ ሚኒስተር ነታንያሁ ነቲ ዝኣመሞ ለውጢ ሓጋጊ ኣካል ናይቲ ሃገር ኣብ ፖለቲካዊ ውሳነታት ንዝገብሮ ምትእትታው ዝድርት ምዃኑ ብምንጻር፣ ንኹሉ ኣብ ዝምእምእ ስምምዕ ንምብጻሕ ክሳብ ምዝዛም ዝመጽእ ወርሒ ሕዳር ምስ ተጻረርቲ ፖለቲካውያን ሰልፍታት ዝርርብ ከም ዘካይድ ገሊጹሎም። እቲ እማመ ዘለዓዓሎ ንኣስታት 30 ሰሙን ዝቐጸለ ናይ ተቃውሞ ሰልፍታት ኣብ ታሪኽ እስራኤል እቲ ዝዓበየ ምዃኑ እዩ ዝሕበር ዘሎ። በዚ ተፈጢሩ ዘሎ ኩነታት እስራኤል ኣብ መዋቕራዊ ሓደጋ ወዲቓ ከም ዘላ እዮም ምስቲ ጉዳይ ቅርበት ዘለዎም ዝገልጹ። ሰራዊት ደቡብ ኮርያን ኣሜሪካን ዘካይድዎ ዘለዉ ተኸታታሊ ሓባራዊ ወተሃደራዊ ልምምዳት ክትቃወምን ናይ መልሰ ግብሪ ፈተነ ከተካይድን ጸንሐት ሰሜን ኮርያ፣ ናብ ሎሚ ኣብ ዘውግሐ ለይቲ ክልተ ባለስቲካዊ ሚሳይላት ናብ ባሕሪ ጃፓን ከም ዝወንጨፈት ተቓሊሑ። ብመሰረት ሚኒስትሪ ምክልኻል ደቡብ ኮርያ፣ እቲ ሚሳይላት ኣብ ከባቢ ከተማ ፒዮንግያንግ ነቒሉ ኣስታት 400 ኪሎ ሜተር ድሕሪ ምውንጫፍ ኣብ ውሽጢ ማያዊ ግዝኣት ሰሜን ኮርያ እዩ ዓሊቡ። ሰሜን ኮርያ ነዚ ስጉምቲ እዚ ትወስድ ዘላ ኣሜሪካ ድሕሪ 1980ታት ንፈለማ እዋን ናብ ሓውሲ ደሴት ኮርያ ዘዋፈረታ ኒኩለሳዊ ኣጽዋር እትስከም ሳብማሪን ትማሊ 24 ሓምለ ኣብ ደቡብ ኮርያ ከም ዝበጽሐት ኣብ ዝተቓልሓሉ እዩ። ኣሜሪካ ነዛ ሳብማሪን ናብቲ ተኣፋፊ ዞባ ከም ዘዋፈረት ዝግለጽ ዘሎ፣ ካብ ሰሜን ኮርያ ክመጽእ ንዝኽእል ኒኩለሳዊ መጥቃዕቲ ንምብዳህ ብዛዕባ ዝዓለመ ሓድሽ ንድፊ ስትራቴጂ ምክልኻል ምስ ደቡብ ኮርያ ትዝቲ ከም ዘላ ኣብ ትገልጸሉ ዘላ እዋን እዩ። ሰራዊት ክልቲኣተን ሃገራት ኣቐዲሞም ኣብ ዘካየድዎ ሓባራዊ ልምምድ ስትራቴጂያውያን ናይ ደብዳብ ነፈርቲ ከም ዘዋፈራ ዝጠቕሱ ጸብጻባት፣ ሰሜን ኮርያ ከም መልሰ ግብሪ ናይዚ ባለስቲካዊ ሚሳይል ከም ዝወንጨፈት ይሕብሩ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ኣህጉራዊ መዓልቲ ፊስቱላ ክፍወስ ብዝኽእል ፊስቱላ እትሳቐ ኣደ ክትህሉ የብላን ብዝብል ቴማ ኣብ መንደፈራ ተዘኪራ። ሚኒስትሪ ሕርሻ ተርእዮ ኣንበጣ ንምምካት ምትሕብባር ናይ ኩላቶም ኣካላት ክዓዝዝ ጸዊዑ። ሓለፍቲ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኩነታት ኣብ ዞባ ዓንሰባ ዝተጠየሱ ስንኩላን ተዓዚቦም። ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ብውሑዱ 20 ኣባላት ሰራዊት ናይቲ ሃገር ተቐቲሎም። ወተሃደራዊ ዓቕማ ንምድንፋዕ እትሰርሕ ዘላ ኢራን ብዓይነቱ ፍሉይ ዝኾነ ክሩዝ ሚሳይል ከም ዘማዕበለት ኣፍሊጣ። ኣብ ሰሜናዊ ሸነኽ ኣልጄርያ ተኸሲቱ ብዘሎ ሓደጋ ባርዕ መሮር ከቢድ ሰብኣውን ንዋታውን ክሳራታት ወሪዱ። እምበኣርከስ ክቡራትን ክቡራንን፣ ንሎሚ ሰሉስ 25 ሓምለ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።